ሰላም ተኸታተልቲ ሃርሞኒ ሜድያ፣ ምሳኹም ዘለኹ ኣርሴማ ሰሎሞን እየ። ንምክትታልኩም ብኽብሪ ይዕድም። ቀዳመይቲ ሚኒስተር ዴንማርክ መተ ፍሬድሪክሰን ኣብ ዝመጽእ ዘሎ ዓመት ጀሚራ ዴንማርክ ናይ ገዛእ ርእሳ ክታበት ክተፍሪ ድሌት ከም ዘለዋ፣ ነዚ ንምትግባር ድማ ዴንማርክ ድሉው ዝኾነ ትሕተ ቅርጺ ከም ዘለዋ ምስ ጨንፈር ሳይንሳዊ ህይወት ኣብ ዝገበረቶ ምዝርራብ ገሊጻ ክብል ማዕከን ዜና ተተ ኣቃሊሑ። ፍሬድሪክሰን ዝርዝር ናይቲ ክፈሪ ዝሕሰብ ክታበት እኳ እንተዘይሓበረት፣ ልክዕ ከምተን ኩባንያታት ፋይዘርን ሞደርናን ዝጥቀማሉ ኣብ ናይ መሰንጀር RNA ቴክኖሎጂካዊ ምርኩስ ብምግባር ዝፈሪ ክታበት ክኸውን እዩ ክትብል ሓቢራ። ብኻልእ ወገን ኣብ ሆስፒታል ዩኒቨርሲቲ ኣርሁስ ዝሰርሑ ዴንማርካውያን ሓካይም ኣብ ገዛ ዝጥቀምሉ ቅልጡፍ ናይ ኮሮና መመርመሪ መሳርሒ ከም ዘማዕበሉ ሎሚ ሰሉስ ሓቢሮም። እዚ ሓድሽ መሳርሒ ኣድማዕነቱ ከምቲ በዓል መዚ ጥዕና ኣብዚ ሕጂ እዋን ንመመርመሪ ኮሮና ዝጥቀምሉ ዘለዉ ምዃኑ ብመጽናዕቲ ከም ዝተረጋገጸ ሓቢሮም። ፖሊስ ጣልያን ኣብ መላእ እታ ሃገር ዝተዋደደ ምእታው ስርሒት ብምግባር 30 ኣባላት ጸሊም ፋስ ዝተሰምየ ስቱር ውድብ ጓሓላሉ ናይጀርያ ኣብ ትሕቲ ቀይዲ ከም ዘእተወት ቢቢሲ ሓቢራ። ብመሰረት ፖሊስ እዚ ጉጅለ ሰባትን ዕጸ ፋርስን ብዘይሕጋዊ ኣገባብ ምስግጋር፣ ምስፍሕፋሕ ምንዝርናን ኣዕልቖ ኢንተርኔትን ሓዊስካ ልዕሊ 100 ክስታት ቀሪብሎም ኣሎ። እዚ ጉጅለ ቢትኮይን ብምጥቃም ስቱር ፋይናንሳዊ ዕድግታት ክገብር ብምጽንሑ እውን ክሲ ቀሪቡሎ። ጸሊም ፋስ ኣብ 1970ታት እዩ ናብ ናይጀርያ ተቐልቂሉ። ኣብታ ሃገር ጾታዊ ምድፋር፣ ምቑራጽ ኣካላትን ሰብን ሃይማኖታዊ መስዋእቲ ሰብን የካይድ ምንባሩ ዝፍለጥ ኮይኑ፣ ሓደ ሓያል ኣህጉራዊ መርበብ ክፍጠር ክኢሉ ኣሎ። እዞም ኣብ ጣልያን ኣብ ትሕቲ ቁጽጽር ኣትዮም ዘለዉ ሰባት ምስቲ ናይ ናይጀርያ ጉጅለ ጓሓላሉ ርክብ ከም ዘለዎም ኩሉ ትእምርትታቶም ተመሳሳሊ ምዃኑ ተገሊጹ ኣሎ። ኣብ ሽወደን ግዳያት መልከፍቲ ኮሮና ዝኾኑ ሰባት ቁጽሮም 953,254 ምብጽሑ፣ ምስፍሕፋሕ ለበዳ ድማ ቀጻሊ ምህላውን ኣማኻሪ ተመሓላለፍቲ ሕማማት ሽወደን ኣንደሽ ቲግነል ኣብ ዝተኻየደ ጋዜጣዊ መግለጺ ሓቢሩ። ክሳብ ሕጂ ብሰንኪ ሕማም ኮቪድ-19 ኣብ ሽወደን 13,986 ከም ዝሞቱ ተፈሊጡ ኣሎ። ኣብ ሽወደን ክታበት ዝተኸትቡ ሰባት 3,019,266 ክኾኑ እንከለዉ፣ እቶም 2,288,269 ሰባት ሓንሳእ ክታበት ዝተኸትቡ ኮይኖም፣ እቶም 730,997 ሰባት ድማ ክልተ ግዜ ክታበት ዝወሰዱ እዮም። 27.9 ሚእታዊት ካብ ጠቕላላ ድምር ናይ መንእሰያት ሽወደን ሓንሳብ ክታበት ዝተኸትቡ እዮም። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ኣብ ሃገራት ኬንያን ናይጀርያን ናይ ኦንላይን ምብጻሕ ብምክያድ ምስ መራሕተን ዘተ ከካይድ ምዃኑ ተገሊጹ። ንሱ ምስ ፕረዚደንት ናይጀርያ መሓመድ ቡሃርን ሚኒስተር ጉዳያት ወጻኢ እታ ሃገር ጀፍሪ ኦንያና ኣብ ዝህልዎ ዘተ ብዛዕባ ክልቲኣዊ ዝምድናታቶም ብሓባር ዘገድስዎም ዛዕባታት ክዛተዩ እዮም ክብል መግለጺ ጉዳያት ወጻኢ ኣሜሪካ ኣመልኪቱ። ናይጀርያ ብሓድሽ ማዕበል መጥቃዕቲ ዳዕሽ ብምዕራብ ኣፍሪቃ ከምኡ እውን መጠን ሰፍሒ ምምዝምባል ምጭዋይ ደቂ ኣንስትዮን ጸጥታ ኣብ ሓደጋ ወዲቑ ኣብ ዘለወሉ እዋን ምብጻሕ ብሊንከን ይፍጸም ምህላዉ ኣገዳሲ ምዃኑ ተንተንቲ ፖለቲካ ገሊጾም ኣለዉ። ብተመሳሳሊ ምስ ፕረዚደንት ኬንያ ብዛዕባ እቲ ን57 ዓመታት ዝቐጸለ ዝምድና ክልቲአን ሃገራት ንግድን ዴሞክራስን ብዛዕባ ዝምዕብለሉ ኣህጉራዊ ብድሆታት ዝፍትሐሉን ኣገባባት ክዛተዩ ምዃኖም ተገሊጹ። ኬንያ ኣብዚ እዋን ኣብ ጎረባብታ ኢትዮጵያን ሶማልን ተፈጢሩ ብዘሎ ዕግርግር ጸጥታዊ ኩነታት ብድሆታት ይገጥማ ምህላዉ ተገሊጹ ኣሎ። እዚ ሎሚ ዝካየድ ምብጻሕ ብጉዳይ ናይቶም ኣብ ኣህጉር ኣፍሪቃ ዝርከቡ መናእሰይ መራሕቲ ዝምልከት ዘተ ከካይዱ እዮም ተባሂሉ ኣሎ። ሚኒስትሪ ጥዕና ደቡብ ሱዳን ግዚኡ ንዝሓለፈ ክታበት ኣስትራዜነካ ከይዕኑ ካብ ዓለማዊ ውድብ ጥዕና ንዝቐረበሉ ምኽሪ ብምንጻግ 60,000 ክታበታት ኮቪድ ክዕኑ ምውሳኑ ተቖጻጻሪ ለበዳ ኮቪድ እታ ሃገር ሪቻርድ ላኩ ገሊጹ ኣሎ። ዓለማዊ ውድብ ጥዕና እዚ መድሃኒት ካብ ፍርያት ክሳብ 18 ኣዋርሕ ኣብ ጥቕሚ ክውዕል ይኽእል እዩ ብምባል ብዛዕባ ኣጠቓቕምኡ ድማ ካብቲ ውድብ መምርሒ ክጽበዩ ለበዋ ኣቕሪቡ ነይሩ። እንተኾነ ግና ዶክተር ላኩ እቲ ዘሎ እንኮ ኣማራጺ ነዞም ክታበታት ምዕናው ምዃኑ ገሊጹ ኣሎ። ኣብ ዓለማዊ ውድብ ጥዕና በዓል መዚ ምድላውን ምዕቃብን ጥዕና ዓለም ዋማላ ዮሴፍ ፍራንሲስ ነዚ ኣመልኪቱ ኣብ ዝሃቦ ቃል፣ ከምዚ ዝበለ ኩነታት እንከጋጥም እቲ ኣፍራዪ ዝኾነ ኩባንያ ብዛዕባ እዞም ክታበታት ተወሳኺ መርመራታት ክገብር፣ እቲ ዝወድቀሉ ግዜ ዝናውሓሉ ኣገባብን ከም ዝውስን ምግባር ይከኣል እዩ ኢሉ። ናዛኒን ኣንጻር መንግስቲ ኢራን ብእትገብሮ ፕሮፓጋንዳ ገበነኛ ኮይና ስለ ዝተረኽበት ንዝቕጽል ሓደ ዓመት ክትእሰር ናይ ጉዕዞ እገዳ ክግበረላን ተፈሪዳ ኣላ። ናዛኒን ቅድሚ 12 ዓመት ኣብ ለንደን እተገብረ ሰልፊ ተቃውሞ ንመንግስቲ ኢራን ተሳቲፋ ነይራ ክብል ጠበቓኣ ንቢቢሲን ኣገልግሎት ዜና ፋርስን ገሊጹ ኣሎ። እዛ ዜግነት ብሪጣንያ ዘለዋ ኢራናዊት ሰራሕተኛ ትካል ረድኤት ኣብ 2016 ኣብ ቴሄራን ተኣሲራ ምንባራ ይፍለጥ። ንሳ ሰላይ መንግስቲ ብሪጣንያ ኢኺ ንዝብል ዝቐረበላ ክስታት ብምሉኡ ነጺጋቶ ኣላ። ቀዳማይ ሚኒስተር ሊብያ ዓብደል ሓሚድ ድበይበ ትማሊ ሶኒ ናብ ቤንጋዚ ክገብሮ ሓሲቡ ዝነበረ ጉዕዞ ብሰንኪ ዕጡቓት ኣብ መዕርፎ ነፈርቲ ዝገብርዎ ዕግታ ተኣጓጒሉ ከም ዝተረፈ ኣልጀዚራ ጸብጺባ። ደገፍቲ ኮማንደር ኻሊፋ ጣፍር ዝኾኑ ዕጡቓት ሲቪላውያን ወኪላት መንግስቲ ናብታ ከተማ ከይኣትዉ ምኽልካሎም ድማ ተፈሊጡ። በዚ ድማ እቶም ወኪላት ናብ ትሪፖሊ ክምለሱ ከም እተገብረ እቲ ጸብጻብ ወሲኹ ኣረዲኡ። እዚ ትማሊ ሶኒ ክካየድ እተሓስበ ኣኼባ ገስጋስ ሕብረት መንግስቲ ንምግላጽን ኣብ መንጎ ዕጡቓት ጉጅለታት ዘሎ ፍልልያት ንምሽምጋልን ዝዓለመ እዩ ነይሩ። እዚ ልኡኽ ብርክት ዝበሉ ሰብ መዚ ጸጥታ ሓለዋ ቀዳማይ ሚኒስተርን ካልኦት ኣባላት መንግስትን ከም ዝነበርዎ ንሓደ ስሙ ከይርቋሕ ዝድለ ምንጪ ብምጥቃስ ኣልጀዚራ ሓቢራ። ኣፈኛ ቀዳማይ ሚኒስተር ሊብያ መሓመድ ሓማድ ብሰንበት ኣብ ማሕበራዊ ሜድያ ኣብ ዝለጠፎ ሓበሬታ እዚ ጉዕዞ ከም ዝተወንዘፈ እዩ ገሊጹ። እንተኾነ ግና ካልእ ዝኾነ ተወሳኺ ሓበሬታ ኣይሃበን። ክቡራት ተኸታተልቲ መደብና፣ ንሎሚ ዝበልናዮም ሓፀርቲ ዜናታት እዞም ክትከታተልዎም ዝጸናሕኩም እዮም።